ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። መበል 44 ዓመተ ውድድር ዶኔትስክ ሳን ሰባስቲያን ክላሲክ ቀዳም 10 ነሓሰ ተኻይዱ። ኣብዛ መድረኽ ድማ እቲ ኣብ ዝሓለፉ መዓልታት ምስ ክለቡ ሊድል ድሬክ ናይ 2 ዓመታት ውዕል ዘሐደሰ ኣማኑኤል ገብረ እግዚኣብሄር ተሳቲፉ ነይሩ። ኣብዛ ናይ ሓደ መዓልቲ ውድድር ኤሮጳ 140፣ ሰሜን ኣሜሪካ 12፣ ደቡብ ኣሜሪካ ትሽዓተ፣ ኣውስትራልያ ሸሞንተ፣ ኣፍሪቃን ኤስያን ድማ ሰለስተ ተቐዳደምተን ኣሳቲፈን። ኣብዛ ውድድር ቻምፒዮን ሃገሮም ዝኾኑ ቻምፒዮን ኣሜሪካ ሲን ኩዊን፣ ቻምፒዮን ስጳኛ ኣሌክስ ኣራምብሩ፣ ቻምፒዮን ኤኳዶር ጆናታን ናርቫኤዝ፣ ቻምፒዮን ካናዳ ሚካኤል ውድስ፣ ቻምፒዮን ኦስትሪያ ኣሌክሳንደር ሃጄክን ኣብዛ ውድድር ዝተጸምዱ ተቐዳደምቲ እዮም። ነዛ መድረኽ ድማ ዴንማርካዊ ኣባል ቲም ቪዝማ ዮናስ ቪንጌጋርድ ክዕወተላ እዩ ዝለዓለ ግምት ረኺቡ። ንቪንጌጋርድ ስዒቦም ድማ ፈረንሳዊ ጁልያን ኣላፊሊፐ፣ ስዊዘርላንዳዊ ማርክ ሄርሺ፣ ቤልጁማዊ ማክሲም ቫንጊልስ፣ እንግሊዛዊ ሳይሞን ያተስ፣ ስጳኛዊ ሚካኤል ላንዳ፣ ኮሎምቢያዊ ዳንኤል ማርቲነዝ፣ ሜክሲካዊ ኢሳቅ ዴል ቶሮ፣ ኤኳዶራዊ ጆናታን ናርቫኤዝን ኢጣልያዊ ጁልዮ ቺኮነን ድማ ዕዉታት ናይዛ መድረኽ ክኾኑ ተገሚቶም ዝኣተዉ ተቐዳደምቲ እዮም። ጸወታ ንኽፍልም ቀጠልያ መብራህቲ ምስ ተወልዓሉ መጥቃዕትታት ተቐዳደምቲ ውሒዙ። እቶም ኣብ ፈላሞት 5 ኪሎ ሜተር ዝተኻየዱ ስካቶታት ግን ዕዉታት ኣይነበሩን። ኣብዛ መድረኽ ዝሳተፍ ዘሎ ጃፓናዊ ዩኪያ ኣራሽሮ እቲ ብዕድመ ዝዓበየ ተቐዳዳማይ እዩ። ኣራሽሮ ኣብዛ መዓልቲ 39 ዓመትን 323 መዓልታትን መሊኡ ኣሎ። ኣራሽሮ ካብዞም ኣብዛ ውድድር ተጸሚዶም ዝርከቡ ተቐዳደምቲ ኣብ 220 ናይ ክላሲክ ውድድራት ዝተሳተፈ ብሕታዊ ተቐዳዳማይ እዩ። ኣብ 17 ኪሎ ሜተር ፈረንሳውያን ኣባል ቶታል ኤነርጂ ኣለን ጆሴ ኣውምን ኣባል ኣልፔሲን ኣክሰል ዚንገልን ቀዳመይቲ ጉጅለ ፈጢሮም። ኣብዛ ውድድር ፈረንሳዊ ኣክሰል ዚንገል ብማልያ ኣልፔሲን መበል 100 ውድድሩ የካይድ ኣሎ። ኣብ 43 ኪሎ ሜተር ቀዳመይቲ ጉጅለ ብዓባይ ጉጅለ ተጎቢጣ። ኣብዚ ህሞት ኣማኑኤል ገብረ እግዚኣብሄር፣ እንግሊዛዊ ሳይሞን ካር፣ ፈረንሳዊ ፔሬ ላቶር፣ ቤልጁማዊ ሲልቪያን ሞኒኬት፣ እስጳኛዊ ጆሱስ ሄራዳ፣ ጀርመናዊ በንዝ ዊሆፍ፣ ፈረንሳዊ ዋረን ባርጊል ዝርከብዎም 10 ተቐዳደምቲ ንዓባይ ጉጅለ ኣጥቂዖም ንቕድሚት ገስጊሶም። ኣሜሪካዊ ኔልሰን ፓውሎስ ኣብ 2021፣ እስጳኛዊ ሃቪየር ፍሎሬንሶ ኣብ 2006፣ ሆላንዳዊ ጌርት ያን ቲዩነስ ድማ ብመንገዲ ሳን ሰባስቲያን ናይ ፈለማ ናይ ፕሮፌሽናል ዓወቶም ዝተጎናጸፉ ተቐዳደምቲ እዮም። ከም ዴንማርካዊ ካስፐር ኣስግሪን፣ ሆላንዳዊ ዊኮ ኬልደርማን፣ ጃፓናዊ ኣራሽሮ፣ ኤኳዶራዊ ጆናታን ናርቫኤዝ፣ ፖርቱጋላዊ ሩበን ገሬሮ፣ ፈረንሳዊ ሌኒ ማርቲነዝን ዝኣመሰሉ ዓበይቲ ተቐዳደምቲ ኣብ ስጳኛ ኣብ ዝተኻየዱ ውድድራት ዓወት ቀኒዕዎም ዘይፈልጡ ተቐዳደምቲ እዮም። ኣብ 86 ኪሎ ሜተር ኣብ ዝነበረት ነጥቢ ዝነበራ ናይ ዓቐብ ውድድር ብሪጣንያዊ ሳይሞን ካር ቀዳማይ ኣትዩ 3 ነጥቢ ወሲዱ። ጋንታታት ሬድ ቡል፣ ቦራ ሃንስግሮን ቲም ቪዝማን ድማ ንዓባይ ጉጅለ ዝቕልሳ ዝነበራ ጋንታታት እየን። ኣብ 109 ኪሎ ሜተር ኣብ ዝነበረት ካልኣይቲ ናይ ዓቐብ ጸወታ ውድድር ኤርትራዊ ኣማኑኤል ገብረ እግዚኣብሄር ቀዳማይ ኣትዩ 3 ነጥቢ ወሲዱ። ኣብ 116 ኪሎ ሜተር ኣብ ዝነበረት ሳልሰይቲ ቅጽበታ ውድድር ፈረንሳዊ ፔረ ላቶር ቀዳማይ ኣትዩ 5 ነጥቢ ወሲዱ። ኣብ 128 ኪሎ ሜተር ኣብ ዝነበረት ራብዐይቲ ናይ ዓቐብ ቅጽበታ ውድድር ፈረንሳዊ ፔረ ላቶር ቀዳማይ ኣትዩ 3 ነጥቢ ወሲዱ። ኣብ 169 ኪሎ ሜተር ኣባል ኤፍ ኤዱኬሽን ሳይሞን ካር ካብ ቀዳመይቲ ጉጅለ ኣጥቂዑ። ኣብ 170 ኪሎ ሜተር ኣማኑኤል ገብረ እግዚኣብሄር ንኻልኣይቲ ጉጅለ ገዲፉ ኣንፈቱ ናብ ሳይሞን ካር ገበረ። ኣማኑኤል ገብረ እግዚኣብሄር ገዲፍዋ ዝኸደ ጉጅለ በብሓደ ኣብ ኢድ ዓባይ ጉጅለ ክትኣቱ ጀሚራ። ኣብ 176 ኪሎ ሜተር ሳይሞን ካር ንኣማኑኤል ገብረ እግዚኣብሄር ናይ 16 ካልኢታት ንዓባይ ጉጅለ ድማ ናይ 1 ደቂቕ ናይ ግዜ ጋግ ኣንጺፉሎ። ጸኒሑ ኣብ ሳልሰይቲ ጉጅለ ዝጸንሐ ጀርመናዊ ኣባል ቦራ በን ዝዊሆፍ ንኣማኑኤል ገብረ እግዚኣብሄር ተሓዊስዎ። ኤማን ዝዊሆፍን ካልኣይቲ ጉጅለ መስሪቶም ንቕድሚት ገስጊሶም። ኣብ 185 ኪሎ ሜተር ዓባይ ጉጅለ ንፓንታኒ ዝነበራ ጉጅለ ሓዊሳታ። ጸኒሑ እውን ብሪጣንያዊ ሳይሞን ካር ግዳይ ዓባይ ጉጅለ ኮይኑ። ኣብ 194 ኪሎ ሜተር ንፈረንሳውያን ጁልያን ኣላፊሊፐን ፓቨል ሲቪኮቭን ዝሓዘት ቀዳመይቲ ጉጅለ ተመስሪታ። ኣላፊሊፐ ምስ ሲቪኮቭ ክቕጽል ኣይከኣለን፣ ተሪፉ ብዓባይ ጉጅለ ተጎቢጡ። ኣብ 209 ኪሎ ሜተር ፈረንሳዊ ፓቨል ሲቪኮቭ ንኻልኣይቲ ጉጅለ ናይ 20 ካልኢት፣ ንዓባይ ጉጅለ ድማ ናይ ደቂቕን 14 ካልኢትን ናይ ግዜ ጋግ ኣንጺፍለን። ካልኣይቲ ጉጅለ ንከም ጁልያን ኣላፊሊፐ፣ ብራንዶን ማክናልቲ፣ ኔልሰን ፓውሎስ፣ ኬቨን ቨርማይደን፣ ማርከም፣ ጆርጅ በነት፣ ሚካኤል ውድስ፣ ጆናታን ናርቫኤዝ ዝኣመሰሉ ተቐዳደምቲ ዝሓቖፈት 18 ዝኣባላታ ጉጅለ እያ። ዓባይ ጉጅለ ድማ ንከም ሚካኤል ላንዳ፣ ሴፕ ኩስ፣ ጆርዳን ጄጋርት፣ ክሌመን ቻምፖሲንን ዝሓቖፈት እያ። ከም ዮናስ ቪንጌጋርድ፣ ሁስ ካርቲ፣ ሮማን ባሬትን ድማ ኣብ ራብዐይቲ ጉጅለ ዝነበሩ ተቐዳደምቲ እዮም። ፓቨል ሲቪኮቭ ንመጥቃዕቱ ብዝግባእ ከመሓድሮ ብዘይምኽኣሉ ኣብ ትሕቲ ምሉእ ምቁጽጻር ካልኣይቲ ጉጅለ ውዒሉ። ጸወታ ንኽዛዘም 8 ኪሎ ሜተር ምስ ተረፎ ንፈረንሳዊ ጁልያን ኣላፊሊፐ፣ ስዊዘርላንዳዊ ማርክ ሂርሺ፣ ኣሜሪካውያን ብራንዶን ማክናልቲ፣ ኬቨን ቨርመርከ፣ ቤልጁማዊ ሌኔት ቫን ኢትቨልት ዝሓቖፈት ቀዳመይቲ ጉጅለ ኣብ ቅድሚት ቆይማ። ጸወታ ንኽዛዘም 7 ኪሎ ሜተር ምስ ተረፎ ጁልያን ኣላፊሊፐን ስዊዘርላንዳዊ ማርክ ሂርሽን ካብ ቀዳመይቲ ጉጅለ ኣጥቂዖም ገስጊሶም። እዞም ክልተ ተቐዳደምቲ ብድሕሪኦም ብዝነበራ ጉጅለታት ከይተታሕዙ እዮም ኣብ መስመር ቅጽበታዊ ውድድር በጺሖም። ማርክ ሂርሽ ንጁልያን ኣላፊሊፐ ስዒሩ ድማ ዕዉት ሳን ሰባስቲያን ክላሲክ ናይዚ ዓመት ኮይኑ። ስዊዘርላንዳዊ ማርክ ሂርሽ ንውድድሩ ብ5 ሰዓትን 46 ደቂቕን 12 ካልኢትን ብምዝዛም ዕዉት ናይዚ ውድድር ኮይኑ። ጁልያን ኣላፊሊፐ ብተመሳሳሊ ግዜ ድሒሩ ካልኣይ፣ ቤልጁማዊ ሌኔ ቫን ኢትቨልት ድማ ብሸውዓተ ካልኢታት ድሒሩ ሳልሳይ ተርታ ሒዙ ውድድሩ ዛዚሙ። ምስ ዝሃደመት ጉጅለ ነዛ መድረኽ ንምስዓራ ሓያል ጻዕሪ ዘካየደ ኦሎምፒካዊ ኣማኑኤል ገብረእግዚኣብሄር ካብ ዕዉት መድረኽ ማርክ ሂርሺ ብ13 ደቂቕን 21 ካልኢትን ድሒሩ መበል 83 ተርታ ሒዙ ውድድሩ ዛዚሙ። ዕዉት ናይዚ ውድድር ማርክ ሂርሺ መበል 36 ተቐዳዳማይ ንሳን ሰባስቲያን ክላሲክ ክዕወተሉ ዝኸኣለ ተቐዳዳማይ ኮይኑ። ማርክ ሂርሺ ካልኣይ ስዊዘርላንዳዊ ነዚ ውድድር ክዕወተሉ ዝኸኣለ ተቐዳዳማይ እዩ። ኣቐዲሙ ኒኪ ሩቱማኒ ኣብ 1984 ንሳን ሰባስቲያን ክላሲክ ተዓዊትሉ ምንባሩ መዛግብቲ ታሪኽ ናይዚ ውድድር ይሕብሩ። ማርክ ሂርሺ በዛ ዘመዝገባ ዓወት ተሓጊዙ 400 ናይ UCI ነጥቢ ናብ ሕሳቡ ኣታዊ ገይሩ። ኤርትራዊ ኣትለት ሳምሶም ኣማረ ኣብ በኹሪ ውድድር ማራቶን ኦሎምፒክ ፓሪስ 10ይ ደረጃ ሒዙ ምስ ቀዳሞት 10 ብሉጻት ውድድሩ ዛዚሙ። ኣብዚ ውድድር ዝተኻፈሉ ካልኦት ኤርትራውያን ተቐዳደምቲ ሄኖክ ተስፋይን ብርሃነ ተስፋይን ድማ 54ን 64ን ደረጃ ሒዞም ውድድሮም ዛዚሞም። ኢትዮጵያዊ ታምራት ቶላ ተዓዋቲ ወርቂ መዳልያ ናይዚ ውድድር ምዃኑ ዝፍለጥ እዩ። ወዲ 23 ዓመት ኤርትራዊ ኣጥቃዓይ ጋንታ ጋይስ ዓሊ ሱሌማን ምስታ ጋንታ ናይ ፈተነ ልምምዳት ይገብር ኣሎ። ትማሊ ረቡዕ እዚ ኣጥቃዓይ ኣንጻር ኦይስ ኣብ ዝካየድ ዝነበረ ጸወታ ትሕቲ 21 ዓመት ብዘርኣዮ ብሉጽ ብቕዓት ነታ መዕወቲት ሸቶ ብምምዝጋቡን ብኣሰልጣኒ ክለብ ጋይስ ፍረደሪክ ሆልምበርግ ይነኣድ ኣሎ። ኣዝዩ ንፉዕን ብቑዕ ኣጥቃዓይን እዩ፣ ነቲ ኣብ እዋን ልምምድ ዘርኣየና ብሉጽ ብቕዓት እዩ ደጊሙ ኣብ ጸወታ ኣርእዩና ይብል ኣሰልጣኒ ጋይስ ንፉትቦል ቻነል። ብ31 ሓምለ ጋይስ ካብ ኣብ ኢትዮጵያ ትርከብ ክለብ ኣዋሳ ከተማ ተጻዋታይ ዝኾነ ዓሊ ሱሌማን ንዝመጽእ ግዜ ምስታ ክለብ ናይ ፈተነ ልምምድ ክገብር ምዃኑ ኣፍሊጣ ነይራ። ድሕሪ ሓደ ሰሙን ድማ እዚ ወዲ 23 ዓመት ተጻዋታይ ምስ ቀጠልያን ጸሊምን ጋይስ ምሉእ ልምምድ ኣካይዱ። ኣሰልጣኒ ፍረደሪክ ሆልበርግ ድማ ክሳብ ሕጂ ብዛዕባ እዚ ኣጥቃዓይ ዝረኣዮ ርእይቶ ኣካፊሉ ኣሎ። ብረቡዕ ዓሊ ሱሌማን ኣብ ትሕቲ 21 ዓመት ንጋይስ ኣንጻር ኦይስ ተሳቲፉ ንእንኮ ሸቶ ናይቲ ጸወታ ድማ ዘመዝገበ ተጻዋታይ ነይሩ። ብድሕሪኡ ፍረደሪክ ሆልምበርግ ኣብቲ ቀያሪ ወንበር ኮፍ ኢሉ ንብቕዓት እቲ ኣጥቃዓይ ብኣንክሮ ብቐረባ ተኸታቲሉ። ኣብ ልምምድ እውን ከምኡ ኢና ተዓዚብና። ብጣዕሚ ንፉዕ ፈጠራውን ፈጻምን ኣጥቃዓይ እዩ ብምባል ድማ ርእይቶኡ ኣካፊሉ። ኣብ ዝመጽእ ብዛዕባ ቀጻልነቱ ምስ ጋንትኦም እንታይ ዓይነት ውሳነ ከም እንወስድ ሓቢርና ክንርእዮ ኢና ድማ ይብል። ዓሊ ሱሌማን ኣብ መወዳእታ ብዛዕባ ክግበር ዝኽእል ናይ ምስግጋር ውሳነ ቅድሚ ምውሳኖም እንተወሓደ ንተወሳኺ ሓደ ሰሙን ምስ ጋንታ ጋይስ ልምምድ ክገብር ምዃኑ ተገሊጹ ኣሎ። ምንጪ ናቕፋ ፕረስ። ማንቸስተር ዩናይትድ ንክልተ ተጻወትቲ ባየር ሙኒክ ሆላንዳዊ ማቲያስ ደሊኽትን ሞሮካዊ ናስር ማዝራውን ናብ መሳርዓ ክትጽንብሮም ተሰማሚዓ። ከም መግለጺ BBC ስፖርት፣ ማንቸስተር ዩናይትድ ንማቲያስ ደሊኽት ብቐዳማይ ክፍሊት 38.6 ሚልዮን ፓውንድ ምስ ድሒሩ ዝምላእ 4.3 ሚልዮን ፓውንድ፣ ንናስር ማዝራዊ ድማ 12.9 ሚልዮን ፓውንድ ወጻኢታት ብምግባር ከተፈርሞም ከም ዝወደአትሎም ገሊጻ። ማንቸስተር ዩናይትድ ኣብዚ ተኸፊቱ ዝርከብ መስኮት ምስግጋር ተጻወትቲ ናይ የማንን ናይ ማእከል ተኸላኸልቲ ንምፍራም ከተካይዶ ዝጸንሐት ጉዕዞ ድማ ብዓወት ዛዚማቶ ኣላ። ምስ ኣቐዲሙ ዓሊምዎም ዝነበረ ተጻወትቲ ናይ ምስራሕ ክቱር ድሌት ከም ዘለዎ ዝንገረሉ ተንሃግ፣ ኣቐዲሙ ኣሰልጣኒ ኣያክስ ኣብ ዝነበረሉ ግዜ ምስ ማዝራውን ማቲያስ ደሊኽትን ብሓባር ሰሪሑ ምንባሩ ኣይርሳዕን። ማዝራውን ደሊኽትን ን5 ዓመታት ምስ ሓደ ዓመት ናይ ምንዋሕ ኣማራጺታት እዮም ምስ ዩናይትድ ክጻወቱ ተሰማሚዖም። እዚ ከምዚ ኢሉ እንከሎ፣ ምስ ምምጻእ ናስር ማዝራዊ ቦትኡ ክለቅቕ ምዃኑ ክንገረሉ ዝጸንሐ ኣሮን ዋን ቢሳካ ናብ ዌስትሃም ክጽንበር ወዲኡ። ማንቸስተር ዩናይትድ ምስ ምምጻእ ናስር ማዝራዊ ጥቕሙ ንዘይተረኣያ ኣሮን ዋን-ቢሳካ ካብ ዌስትሃም 15 ሚልዮን ፓውንድ ድሕሪ ምቕባል እያ ሳንቱ ክጥቕለል ቀጠልያ መብራህቲ ወሊዓትሉ። ማንቸስተር ዩናይትድ ኣብ 2019 50 ሚልዮን ፓውንድ ወጻኢታት ምግባር ንኣሮን ዋን-ቢሳካ ካብ ክሪስታል ፓላስ ኣፈሪማቶ ምንባራ ዝዝከር እዩ። በዚ መሰረት ኣሮን ዋን-ቢሳካ ጽባሕ ሰንበት ሕክምናዊ መርመሩ ከካይድ ቆጸራ ተታሒዙሉ ምህላው ፋብሪዚዮ ሮማኖ ገሊጹ። ዩቬንቱስ ንእንግሊዛዊ ናይ ክንፊ ኣጥቃዓይ ቸልሲ ራሒም ስተርሊንግ ንምፍራም ምስ ክለቡ ዘተ ጀሚራ ከም ዘላ ስካይ ኢታልያ ሓቢራ። ጸሓፊ ዓምዲ ኣብ ስካይ ኢታልያ ጂያንሉካ ማርዚዮ፣ ጁቬንቱስ ንስተርሊንግ ንምዕዳግ ቀዳማይ ጠለብ ንምቕራብ ኣብ ምድላዋት ከም ዘላ ገሊጹ። ቸልሲ ንፔድሮ ኔቶ ኣፈሪማቶ ብምህላዋ፣ ስተርሊንግ ክረኽቦ ዝኽእል ናይ ምስላፍ ዕድል ዝተደረተ እዩ። ጁቬንቱስ ድማ በዚ ተተባቢዓ ንኣወንታዊ ምላሽ ቸልሲ ንምስማዕ ዘተ ከፊታ ኣላ፣ ከም መግለጺ ስካይ ኢታልያ። ባርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎም ትሕዝቶና ኣብዚ ንዛዝም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።